ክቡራት ተኸታተልቲ ናይዚ መደብ እዚ፣ ሕጂ ኣብ ገዛ ብርሃኑ ዝበሃል ሰፈር ኣብ እንዳ ኣቶ ተስፋይ ገረመስቀልን በዓልቲ ቤቱ ወይዘሮ ምጽላል ትኩኡን ገዛ ኢና ንርከብ ዘለና። ኣብ ቱር ጎዳየፍ ዝብል ምስ ሰላም ማልቲ ሚድያ ኣብ ጎዳየፍ ዘዛወርናኩም ግዜ ሓንቲ ንእሽተይ ዕላል ኣብ መጨረሻ የዕሊለ ነይረ፣ ብዛዕባ ክልተ ሰብኣይን ሰበይትን። ሽዑ እቲ ዛንታ ንእሽተይ ትንክፍ ትንክፍ ኣቢለ፣ ግን ቁሩብ ልቢ ሰብ ተንኪፉ ይመስለኒ። ብዙሓት ሰባት ደዊሎም፣ እንተ ደኣ ኣለዉ እቶም ሰብ ዛንታሲ፣ ምስቶም ሰብ ዛንታ ዘይተራኽበና፣ ኢንተርቪው ዘይተግብሮም፣ ኣላልየና ኢሎምኒ እሞኒ፣ ኣነ ድማኒ ብጠለብ ናይ ተዓዘብቲ ብዙሓት ሰባት ቴሌፎን ደዊሎምለይ፣ ናብ ኣቶ ተስፋይን ናብ ወይዘሮ ምጽላልን ሒዘኩም መጺአ ኣለኹ። ክቡራት ተኸታተልቲ እዚ መደብ፣ ኣቶ ተስፋይን ወይዘሮ ምጽላልን ኣብ ቃል ኪዳኖም ጸኒዖም ን50 ዓመታት ኣብ ሓዳር ዓለም ዘለዉ ኣብነታውያን ሰብ ሓዳር እዮም። እዚ ሕጂ ዘቕርበልኩም ዘለኹ ዛንታ ኣዝዩ፣ ኣዝዩ፣ ኣዝዩ ልቢ ዝትንክፍ እዩ። ምሽ ፍጡር ወዲ ኣዳም፣ እንተ ደኣ እንስሳ ቋንቋ ናይ ሰብ ዝኽእል ኮይኑ እውን ኣዝዩ ዘንብዕ ዛንታ እዩ። ዛንታ ናይ ሰለስተ ሰብ፣ ዛንታ ናይ ወይዘሮ ምጽላል፣ ዛንታ ናይ ኣቶ ተስፋይ፣ ዛንታ ናይ ሊልያን። እቲ መጀመርታ ሓዳሮም ምስ ጀመሩ ተመርዕዮም፣ ንዓመታ ምስ ቆልዓና ኢና ክንውዕል፣ ወዲ ተወሊድና እከለ ክነውጻሉ ኢና ሽም፣ ጓል ተወሊድና እከለ ክነውጻላ ኢና ሽም፣ ብተስፋ ጽበዩ ነይሮም። ሓደ ዓመት ኣኺሉ፣ ደሓን ንዓመታ ኢና ክንወልድ ማለት እዩ። ካልኣይ ዓመት፣ ሳልሳይ ዓመት፣ ፈጣሪ ካብ ማህፀን ውላድ ኣይሃበን። ፈጣሪ ግን ጸድፊ ፈጥር እሞ መደያይቦ ድማ ይፈጥር ከም ዝበሃል፣ ሓንቲ ንግሆ ግን ጽብቕቲ ንግሆ እያ ነይራ፣ ውላድ ረኺቦም። ድሕሪ ብዙሕ ዓመታት ማለት እየ። ናይ መንፈስ ውላድ። እቲ ዛንታ እንታይ ይመስል? ከመይ ኣራኽቦም ናይቲ ውላድ? ንሶም ባዕሎም እቶም ሰብ ዛንታ ከዘንትዉ እዮም። ተስፋይ፣ እንኳዕ ገጽ ንገጽ ራእየና። ኣሜን። ብናይ ህዝቢ ሕቶ ብቴሌፎን ደዊሎም ኣራኽበና ስለ ዝበሉኒ እዮም። ኣብታ ዓንቶይ ከምቲ ዝገለጽክዎ ኣብ ምስቶም ሰላም ማልቲ ሚድያ ብዛዕባ ናይ ቱር ጎዳየፍ ዝብል ስራሕ ንሰርሕ ነርና። ኣብ ኦርፋን ምስ በጻሕኩ ሓንቲ ንእሽተይ ዕላል የዕሊለሞኒ፣ ኣዝያ ልቢ ሰብ ትትንክፍ ግዲ ኮይና። እሞ ናይ ብሓቂ እቶም ሰብኣይን ሰበይትን እንተለዉስ ምስቶም ሰብ ዛንታ ዘይተራኽበና ኢሎም ንተዓዘብቲ እሞ ምስ ተዓዘብቲ ከላልየኩም ኢለ እየ መጺአ ዘለኹ። ጽቡቕ፣ ጽቡቕ። ክብረት ሕጂ ሃበለይ። ንብዙሕ ዓመታት ዝተሃንጠኹማ ቆልዓ ብኣጋጣሚ ብመንፈስ ሓደ ንግሆ ውላድ ረኺብኩም። እወ። እዚ ብሓፈሻ ክነዕልለሉ ኢና። ቅድሚ ናብቲ ዛንታ ቀጥታ ምእታውና ግን መእተዊ መታን ክኾነና ገለ ገለ ሕቶታት ኣለዋኒ እሞ ክሓተኩም ደልየ። ተስፋይን ምጽላልን 50 ዓመት ኢኹም ናብ ሓዳር ዓለም ጌርኩም። እታ መጀመርታ ዝተራኸብኩምላ ኣበየናይ ኣጋጣሚ ኢኹም ተረኣኢኹም ናብ ፍቕሪ ዓለም ኣቲኹም? ምጽላል ኣበይ ኢኺ ርኢኽዮ ንተስፋይ? ተስፋይ ኣበይ ርኢት? ሕጂ ተስፋይ ቆልዓ ጓል ሓፍተይ ተወሊዳ ክርኢ ምስ ቢኮሎ፣ ሕጂ ኣብ ኢትዮጵያ እዩ ዘሎ ቢኮሎ፣ ወልደስላሴ፣ ምስኡ ክሪኣ እየ መፂኡ ነታ ቆልዓ። ሓሪሳ ኢሎም ክርእይዋ ንሓፍተይ። ኦኬ። ዓርኩ ማለት ድዩ ኮይኑ እቲ ቢኮሎ? ዓርኩ፣ ዕሩኽ እዮም። ዕሩኽ እዮም። ኣነ ከዓ ኣብ ገዛ እየ ተማሃሪት እየ ነይረ። ኣብኡ እዩ ጠሚቱኒ። ቢኮሎ ፈለኛሞ ድዩ? እወ። ፈለኛሞ ዝነበረ? እወ፣ ወዲ ኣስመራ። ሕጂ መቐለ ኣሎ። መቐለ ኣሎ። ሽዑ ኣይደፈረንን። ድሕሪኡ ግን ብፍቕሪ ሓቲትኒ፣ ዋላ እቲ ወላዲ እውን ሽዑ ከቢድ ብወረቐት ኣይኮነን፣ ብፍቕሪ ደፊሩ ሓቲትኒ። ኣነ እውን ካብ ገዛ ይወፅን እየ፣ ደገ ይወፅን እየ ነይረ። ሕጂ ክሪእዋ ክመፁ ከሎ ኣነ ከምኡ ዳርጋ ከምኡ ሰብ ኣይብልን እየ ነይረ። ናይ ፍቕሪ ናይ ገለሰ ብዙሕ ኣቦና ፀቕጢ ስለ ዝገብረልና ነበረ። ንፍቕሪ ኢልና ኢና ብሎ ነይረ። ግን ሕጂ ንቢኮሎ ሒዝዎ መፂኡ ሰብኣይ ሓፍተይ እዩ። ኣብኣ ኢና ተረኣኢና። ብድሕሪኡ ይመላለሱ ነይሮም። ሓራስ ኮይና ክሪእዋ መፁ ነይሮም። ኦኬ። እቲ ናይ ፍቕሪ ግን ኣነ ኣይፈልጦን እየ ነይረ። ተስፋይ ምስ ረኣኻያ ኸ፣ ቀደምሲ ብደብዳቤ እዩ ዝሕተት ነይሩ። ሰለስተ ኣርባዕተ ገጽ ኢኻ ደብዳቤ ትጽሓፍ ነይሩ ኣብቲ ግዜ እቲ። ፍቕርኺ ከም ማይ ይጸምኣኒ፣ ከም እንጀራ ይጠምየኒ፣ ከም ሑጻ ክሳይ ምብዝሑ፣ ከም ሰማይ ርሕቀቱ፣ ገለ ሽዑ ምስ ረኣኻያ፣ ምስ ኣፍቀርካያ፣ ምስ ፈተኻያ ንምጽላልሲ ብደብዳበ ዲኻ ሓቲትካያ ዋላ ቀጥታ? ኣነ ምፅላል ቢኮሎ ዓርከይ እዩ። ሕጂ ካብ ሓፍታ ስለ ዝወለደ ንዓና የባፅሐኒ ኢልኒ። ንሱ ቢኮሎ ዓርከይ ስለ ዝኾነ ናብቲ ገዛ ከይድና ነቲ ሓራስ ክንሪኣ ኣብኡ ሪአያ ነዚኣ ቆልዓ ባስ ተመላሊስኻ ይበፅሕ ነይረ። ኣነ ንሱን ጠሚተያ ደስ ኢላትኒ። ተዛረብ ባባ ነዚኣ ምፅላል ገለ ኢለዮ ተዛሪብዋ። ብወረቐት ኣይኮነን ኣብኡ ከለና ብዓይኒ ብዓይኒ ተሰማሚዕና። ካብኡ ከውፃ ጀሚረ ኣነ ደገ ደገ እቲ ፍቕሪ እናማዕበለ ኸይዱ። ኣብ በዓል ማረስ ገለመለ እዩ ነይሩ ሽዑ መስለኒ ጓል ተቆፂርካ። ከምዚ ዝበልካዮ ኣበይ ተቆፅራ ነርካ ተስፋይ? ቦታ ነይሩኒ። በዚ ሕጂ ማረስ ዝበልካዮ ኣብ ኣባር ነይራ ብሻምብቆ ኣብኡ ንኸይድ ንዕልል ብዙሕ ነገራት ዜርና ኢና ክርስዖ ክእል ዜርበካ። ከም ዝበልካዮ ብወረቐት እንዲ ነይሩ ናተይ ናታን ግን ፊት ንፊት እዩ። ምፅላል ከም ዝሓተተንኪ ተሓጒስኩ ዶ ወይስ ክሓስበሉ እየ ድልኪ ዋላ እንታይ? መጀመርያ ዳ ቀጥታ ሕራይ ኣይበልክዎን። ሕራይ ኣይበልክዮን ምሽ? ወፂኡ ዘይፈልጥ ሰብ ክወፅእ ከሎ ምሻ ቁሩብ ንናፈስ ኣቦይ ከዓ በርቱዕ እዩ ከይርእየኒ ፈርሕ። ሓደ ግዜስ ረኺቡና ከማ እንታይ ዛረበና? መባሻውል ረኺቡና ኣቦይ። መጎዮም ውህዶ? እዎ፣ ኣቦይ ሓያል እዩ። ሓያል እዩ። ዋላ ንቆልዓ ጎረቤት ዘፍርሕ። ብድሕሪኡ ግን ንሕል ጓለይ ፈትያ ደኣ ኢሉ ከዛ ብሽማግለ እዩ ጌርናዮ። ድሕሪኡ ኢና ብመዘጋጃ ቤት ቢልናዮ። ፅቡቅ። ብድሕሪ እዚ ካብ ሽዑ ጀመርኩም ሲ ዳርጋ 50 ዓመት ኢኹም ጌርኩም ዘለኹም። ብ75 ዲኹም እቲ ፍቕሪ ጀሚርኩሞ? 72 ኢትዮጵያ ማለት እዩ፣ ናይ ኢትዮጵያ ቆፅራ። 72 ኢትዮጵያ ከባቢ 50 ዓመት ጌርኩም ኣለኹም። ሕጂ 72 ዋላ 80። ሰብ ዝበለ ተበለ ሕጂ ሽዑ ኣብቲ ሽዑ ፃዕጡ ነይሩ እንዲ ንሕደ ወለድ ክውፂ ካብኡ ተፈለዩ ዝብሉ ስድራ እውን ነይሮም እዮም። ግን ቃል ኪዳን ኣነ ይትረሳኒ። ሕጂ ሓንቲ ድማ እንታይ ኢላ የዕሊላትኒ ምፅላል፣ ተስፋይ ሓወይ ፈትን እስኪ ምናልባት ውላድ ሒዝካለይ ተመጻኻ ኣነ ንስኻን ፈጣሪ ካብ ዘይሃበና ሲ ፈትን ውላድ እንተ ደኣ ወሊድካ መጺኻ ኣነ ባዕለይ ከዕብየ ወላ ሓንቲ ክቐና ኣይክእል ክስምዓና ኣይክእል ጥራሕ ውላድ ኣምጻለይ ኢልክዮ። እዋ፣ ምሽ? ኢለዮ። ናተይ ፍቓድ። እሞ ሕራይ ንሱ እዚ ሕጂ ክሓተኩም ጸናሕዉ ንመእተዊ ክኾነና ኢለ እንደ ናብቲ ሓቀኛ ዛንታ ሊልያን ጓልኩምን እቲ ናይ ኣማጻጽኣ ከመይ እዩ? መን እያ ኣዲኣ? ስለምንታይ ከ ንዓኹም ሂባትኩም? ብናይ መን መንገዲ እኻ ተራኺባ ኣዲኣ ሂባትኩም? ጓል ክንደይ ዓመት? እቲ ዛንታ ሰፊሕ እንድዩ። ዝያዳ ኣብቲ ስእሊ ኣቲና ድማ ክንዘራረብ እንዲና። ንባዕሉ እዚ ስእሊ እዚ ዓቢ ምስክር እዩ። ንባዕሉ ረሲት እዩ ወይ ድማ ከምዚ ናይ ውዕል ጽሑፍ ዓይነት እዩ። እዚ ናይ 2 ዓመታ ዝነበረ መዓልቲ እዩ። እቲ ናይ ሊያና እንድያ ሽማ ሊሊ እያ ኣነ ዝፈልጣ። ምናልባሽ ሊያና ከዓ ትቐንዲ ሽማ ማለት እዩ። ምቅምጥሮት ግን ሊሊ ንብላ ነርና። ኣነ ዶናቴላ ጆቫን እበሃል። ጽቡቅ። ጓል ሓፍቱ ከዓ ንተስፋይ ንእሽተይ ነይረ ኣነ ባልግነት እየ ሒዘያ። ባልጋ እያ። ኣነ ባልጋ እያ፣ ኣደ እያ እየ ማለት እዩ። ንሊልያ ናይ ባልጋ እያ። ክርስትና ኣደ። ከምቲ ናትኪ ባህጊ ወሊድካ ምጻን እሞ ባዕለይ ከዕብየ ዝበልክዮ ምጽላል ግን ፈጣሪ ጥዑም እዩ ኩሉ ዝከኣሎ። ሓደ ንግሆ ውላድ ኣምጺናልኩም ዝብሉ መጺኦምኹም። ከመይ እዩ? መን ኢኹም ኢላትኩም? እንታይ ዝኾነት እያ እታ ቆልዓ እታ ኣዲኣ? እቲ ዛንታስ ከመይ ይመስል? ከመይ ይመስለካ? ኣነ ኣብ ፊልም ፕሮግራም ዝበሃል ኣብ ናይ ሶራ እየ ዝሰርሕ ነይረ። ሶራ ዝሰርሕ ነይረ። እዛ ብልግነት ሒዛታ ዘላ ዶናት ከዓኒ ምስኣ ኣብ ኮሌጅ እያ ነይራ። ሕጂ እታ ቆልዓ ሕማቕ እያ ነይራ። ሕማቕ ስለ ዝነበረት ሕጂ እዚኣ ምጽላል እያ ተዕብያ። ከምዚ ክዝኣልያ ከልዕላ ከናኸና ኢላ ጸዊዓ ሶራ ንዓይ ሕጂ ቆልዓ ኣላ ከም ዝኾነት ኣነ ሕጂ ለዋህ እየ ብተፈጥሮ ህፃን ፈቱ እየ። ሓንጎፋ ኢለ እየ። ህርፋን ናይ ውላድ ጸኒሕኒ ውላድ ረኺበ ኢለ ሃንጎፋ ኢለ ተቐቢለ። ጽቡቕ ትዓቢ ነይራ። ትፈልጦ ነገር የብልናን። መብዛሕትኡ ከማን ካብ ሶራ ጓል ክንደይ ትኸውን? ጓል 4 ወርሒ። 4 ወርሒ። 4 ወርሒ፣ 3 ወርሕን ፈረቓን እያ ነይራ። ህፃን እያ። ህፃን እያ። ድሕሪኡ ካብኣ ተቐቢለ ኣነ ወሲደያ። ጥምቀት ከማን ኣነ እየ ተቐቢለያ። ኣደ ኮይነ ተቐቢለያ። ዶናት ጓል ንዕልተይ ከዓኒ ብብልግነታ ባድረ ፕሮሳዚዮ ካቴድራለ እዮም ኣጠሚቖማ። ሜሮን ሂቦማ ተቐቢሎም። ኣነ ኣብ ምሳና እያ ቅዱስ ቁርባን ኣብ ናይ ገዛና ኣብ ዝነበርናዮ እንታይ ዝበሃል እያ ተቢላ ተጠሚቓ። ቅዱስ ቁርባን ኣብኡ ቢላ ኣነ ባልግነት ሒዘያ። ኣብኡ ገዛ ሒዘያ። ካብ ገዛ ከመ ተፀዊዐት። ሽዑ ብውዑይ ወሲደያ። ሕማቕ ስለ ዝነበረት ነብሳ ናይ ምዕብዓብ ቆሲላ ነይራ ገለ። እዚ ኣሕውየዮ፣ ኣሕውየ። ልካ ውላደይ በቃ ተስፋይ ሕንኩ፣ ምስ ውላድ ደይብልና ካልእ ዓይነት ገይሩ እዩ ዝዋ፣ ካልእ ዓይነት ኮይኑ። ተስፋይ ድማ ንዓይ መታዕቢተይ እዩ። ኣባሻውል ብሓንሳብ ኢና ዓቢና፣ ላዕልን ታሕትን ብንኣሽቱ ኢና ተሒዝና ማለት እዩ። ኣነ ድማ ሓወይ እዩ፣ ዓርከይ ዘይኮነስ ሓወይ እዩ ከማን ተስፋይ ንዓይ። ብኸምዚኣ ስጋብ እዛ መጨረስታ ድማ ነዛ ቆልዓ እዚኣ ድማ ኣብኡ ዝወዓልኩሉ ነለ ስእሊ ኣሎ። ብሓንሳብ ኢና ነርና። ኣነ ኣብ ኮሌጅ እየ ነይረ። ኣብ ኮሌጅ እየ ነይረ። ንእሽተይ እያ በቃ፣ ንእሽተይ ምስ ቁስላ እያ መፅያ። በቃ እቲ ቁስሊ ከማንሲ ይረኣየኒ፣ ስጋብ ሕጂ እየ ዝረኣየኒ። ኣነ ንእሽተይ ከለኹ እቲ ዓቢጡ ስለ ዝነበረ መዓኮራ በቃ ቀይሑ ገለ ብዙሕ ገይራ ተኣሽሚዓ ተብሎ ነይራ። ናይ ዕብጣን እዩ ነይሩ። እንዳ ኣቶ ተስፋይን እንዳ ወይዘሮ ምፅላልን ንሊልያን ትበሃል ህፃን ጓል 3 ጓል 4 ወርሒ ትኸውን ብመንገዲ ሶራ ዲ ዘቢና ትበሃል ጢልያን እዮም ረኺቦማ። ሶራ ዲ ዘቢና ጢልያን ኣብ ገዛ ብርሃኑ ገዛ ነይርዋ። ብፍላይ ብዙሓት ደቂ ኣንስትዮ እያ ትኣሊ ነይራ። ሽግር ዘጓነፈን፣ ወሊዶምለን ኣሉ ዝብልወን፣ ዝጠነሳ ወይ መቐመጢ ዘይብለን ገለ ብዙሓት ደቂ ኣንስትዮ ትኣሊ ዝነበረት ሶራ ዲ ዘቢና እያ። እንዳ ኣቶ ተስፋይን ወይዘሮ ምፅላልን ድማ ንሊልያን ትበሃል ጓሎም ብሶራ ዲ ዘቢና እዮም ረኺቦማ። ምፅላል ናብቲ ዕላል ክመልሰኪ፣ ከመይ ገይራ እያ ሶራ ዲ ዘቢና ንዓኺ መሪፃትኪ? ሶራ ኣነ ህርፋን ናይ ቆልዓ ከም ዘለኒ ኩሉ ናይቲ ፅሬተይ ኩሉ ነገር ምፅላል እያ ክትዕብዮ ትኽእል። እዚኣ ውላድ ስለ ዘይብላ ከዓ በቲ ከዓ ዓቕማ ኣተሓሕዛ ቆልዑት ምፅላል ክትዕቢ ትኽእል እያ። በቲ ዝረኣኹዋ ህርፋን ቆልዓ ስለ ዘለዋ ኢላ ቢና ሂባኒ። ምስ ዝነበረኩም ሃንቀውታ ከዓ ፈጣሪ ኣስሚሩለይ ልበይ። ሶራ ዲ ዘቢና መሪፃትኪ ነታ ቆልዓ ከተረክበኪ ከላ፣ እታ ቆልዓ ብኸመይ እያ እታ ቆልዓ ተረኺባ ንዓኺ ኣረኪባትኪ? ቁሩብ ዛንታኣ ናታ ኣይነገረትክን? ስቕ ኢላ ጥራሕ እዛ ቆልዓ እዚኣ የዕብያ ድያ ኢላትኪ? ጓል ሓፍተይ እንድያ ምስኣ ነይራ ኢለካ እንድየ፣ ናዶናት እዛ ብልግነት ሒዛታ ዘላ። ሕጂ እቲ መጀመርያ ክሕዛ ከለኹ ኩሉ ተገለጸለይ። እታ ናይ ሜሮን ክትቅበል ክትጥመቕ ከላ ግን ኣዲኣ ክትመጽእ ኢላ ሃንዋ። እንታይ ደኣ እዩ እዚ ከምዚ ኢለያ? ከምዚ ኣቦኣ ዘይፈልጦ ጥንሲ ጠኒሳ ወሊዳ፣ ኣዲስ ኣበባ ወሊዳታ፣ ንዓይ ስለ ዝሃበኒ ክትዕብያ ትኽእሊ ከዓ ንስኺ ኢኺ ሕማቕ ስለ ዘላ እዛ ቆልዓ ኢለ ንባኒ። ሕጂ እሳ እንኮላይ ምሳና ኣብታ ናይ ሜሮን ምቕባል ኣነ ከም ኣደ ኮይነ ሒዘያ፣ እሳ እውን ምሳና ተሓዊሳ ርእየያ። ሽዑ ርእየያ። ኣብቲ ጥምቀት። ተፀዊዕዋ ካብ ገዛይ ሒዘያ ነታ ቆልዓ ናብ እንዳ ሶርቢና ከይዳ ማለት እዩ። እወ፣ ሜሮና ተቐቢላ ተጠሚቓ ማለት እዩ። ባድረ ፕሮታዚዮ ናይ ካቴድራለ እዮም ኣጠሚቖምና ንሊልያን ዘጠምቕዋ። ሽዑ ብዓይነይ ርእየያ ተረኣይና፣ እዚኣ እንከየድ እያ ኢልሃኒ፣ ፅቡቕ ኢለያ፣ እንታይ ደኣ ትሽግር ኢለያ፣ ከምዝን ከምዝን ኣቦኣ ሓያል እዩ። ኣቦኣ ተሓቢኣ ወሊዳቶ። እቲ ፀገም ከምዚ ስለ ዝኾነ እዩ፣ እቲ ሽግር ካልእ ዋላ ሓንቲ የብላን። ክትዕብያ ምኽኣለት ምስቲ ዘለዎም እንጀራ ግን ኣቦኣ ሓያል እዩ። ካብ ኣቦኣ ክትሓብእ እያ። ደሓን ኣነ ከዓ ውላድ ስለ ዘይብለይ የዕብያ። ድሕሪኡ ቅኒ ቅኒ ኢለን ድሕሪ ቁሩብ መዓልቲ ትመፅእ፣ ትፅውዐኒ ከዓ እንደገና። ካልኣይ ግዜ ምስ ፀውዓኒ ሕጂ ሓንቲ ስእሊ ብምሉእ ትበኒ ማለት እዩ። ናይ ቤተሰባ ወላዲታ መን ድያ ሽማ እታ ወላዲታ? ኣዜብ ኣፈወርቂ። ብምሉእ ስእሊ ምስ ሃበኒ ክትከይድ እያ፣ ክትገይሽ እያ ትብለኒ። ሕጂ ኣነ ናበይ እያ ደብርያታ ትኸይድ ዘላ? እምነታ ናባይ እዩ። እቲ ተዕብዮ ዘላሲ ንመን ኣሚና ክትከይድ ኮይና ተኣማሚና ባይ ማለት እያ። ኣብ ኮሌጅ ኣይኮነት፣ ኣብ ሶርቢና ኣይኮነት፣ ሪኣሃኒ እያ። ኣብ ገዛኹም እያ። እዚኣ ክትዕብያ ትኽእል ስለዝነበረ ሕጂ ኣደ ኩንያ ኢላ፣ በሊ ንኸይድ ኣለና ኢላሃኒ ንዓይ ከይዳ። ከይዳ ገይሻ። ገይሻ እያ፣ ናበይ ገይሻ? ናብ ኣሜሪካ እያ። ኦኬ፣ ናብ ኣሜሪካ ከይዳ። ናብ ኣሜሪካ ኣትያ፣ ድሕሪኡ ግን እታ ቆልዓ ንዓኺ ረኪባትኪ ጓል 2 ወርሕስ ንሳ ንኣሜሪካ ከይዳ። ንደገ ከይዳ እውን። ንደገ ከይዳ፣ ድሕሪኡ ሶርቢና፣ ብኢዱ ሶርቢና መፃወቲ ኣቑሑት ገለ ይረክብ ነይረ። መፃወቲ ጥራሕ። ንሳ ዝሰደደቶ? እወ፣ መፃወቲ። ብድሕሪኡ እዩ ድሕሪ ክንደይ እዩ፣ ድሕሪ 8 ዓመት ዳህያ ከማን ንዓይ ክትረኸበኒ ኣፍ ንኣፍ ብቴሌፎን ግባእ ነይሩ። ኣይረኸበን። ትራኸቦ ምስ ሶራ ተኮይኑ ንዓይ። ዘዕቢ ግን ኣነ እየ። ኣነ እየ ደዕብያ፣ ኣነ እየ ደዕብያ፣ ኣነ እየ ድከናኸና። ልዕሊ ዝኾነ ነገር ብፍላይ ሕጂ እዚ መዋእለ ህፃናት ምስ ጀመረሲ ክገርመካ ክትከይድን ክትመፅእንሲ ኣውቶቡስ ኣይትመርፅን እያ። ኣውቶቡስ ኣይትስቀለልካን። ሕንቅቕቲ እያ። ታክሲ እንተ ኮይና ኣውቶቡስ ኣይስቀልን እየ ትብለኒ፣ ብታክሲ እየ ተምፅኣ ነይረ። ካብ ናብ ወደቅጫ ኣኽርያ ንካቴድራል። ኣብ ወርሒ 600 ከፍለላ ነይረ። እመላለስ ነይረ። ናይ ታክሲ ጥራሕ? ናይ ታክሲ ጥራሕ፣ ናይ ኣውቶቡስ ጥራሕ። ናይ ታክሲ ጥራሕ። ናይ ካልእ ዝሓበረ የለን። እቲ ክንክን ክዳና፣ እቲ ካልእ ካልኣ፣ ኣተዓባብያስ ፍሉይ እዩ። ኣተዓባብያ ጽፉፍ፣ ጽቡቕ የዕብያ፣ ንሳ ሓዚላ ኣዕብያ። ንሱ ኣምሂሩ፣ እስካብ ካብ ኣዚለ እስካብ ቀዳማይ ክፍሊ ሓሊፋ፣ ብኣዚለ እውን ኣሎ። ኣነ እዚ ይፈልጥ ኩሉ። እዚኣ ሓንቲ ምፅላል ትኩእ እያ። ዕቤታ ካብ ኣደ ንላዕሊ ከማን። ኣደ ዘይኮነስ ካብ ኣደ ንላዕሊ። ኣደ ትገብር እንድያ፣ ግን ካብ ኣደ ንላዕሊ ሓመድ ከይሓዘት እያ ዓብያ ሊልያና። ካብቶም ሃፍታም ሲ፣ ካብቶም ሃፍታማት ንላዕሊ ኣነ ዝዝክር ማለት እዩ። ካቴድራል ሒዝዋ ክመፅእ፣ ሒዝዋ ከይድ፣ ብሽክለታ ሒዝዋ መፅእ። ልክዕ ከምዚ ናይ ሃፋትማ ተዓባብያ ዓብያ እታ ቆልዓ። ናይ ብሓቂ ግርም እዩ ዝብለካ። ከምዚ ሓዘለታ ኣነ ጸቢቐ ትፈልጥ ማለት እዩ። ልዕሊ ኩሉ ፍቕሪ። እንዳ ኣዜብ፣ ስድራኣ ንኣዜብ፣ ካብ ሃብታማት ቤተሰብ፣ ካብ ርኹባት ቤተሰብ፣ ኣብ ኤሪትራ፣ ብኤሪትራ ደረጃ ከማን ካብቶም ኣለዉ ዝበሃሉ እዮም እሞኒ። እንዳ መን ስድራ ቤት ድያ? ኣዜብ፣ እታ ኣዲኣ። ኣዜብ እንዳ ኣቦይ ኣለም መሓረና እያ። እንዳ ኣቦይ ኣለም መሓረና። ጓል ጓሎም እያ። ጓል ጓሎም ነቦይ ኣቦይ ኣለም መሓረናስ ኣቦ ሓጎኣ ኮኑ ኣለዉ ማለት እዩ። ኣቦ ሓጎኣ እዮም። ሕጂ እቶም ስድራኦም ብምሉኦም ኣይፈልጥዎን እዮም ነይሮም፣ ኣብ ኣስመራ ነበሩ ማለት እዩ። ኣይወ፣ እታ ቆልዓ ከም ዝተወልደስ ኣይፈልጡን እዮም። ኣይፈልጡን እዮም ነይሮም። ስውር እዩ ወኒ፣ ካብ ኣቦኣ ፈሪሓ ሲ ስውር እዩ ነይሩ። ዳሕራይ እዮም ሰሚዖም፣ ድሕሪ ክንደይ ከማን ኣቦ ሓጎኣ ኣኽርያ ከለኹ ከምዚ ሰሚዕና ኢሎም መፂኦም። ድሕሪ ክንደይ ኣሰፋሽ ሕጂ የላን ኣብ ዓለም መፅያ ሰንቢዳ። ዝመፁ እሞ እንታይ ኢሎም? ብኸመይ ፈሊጦም? ዋላ ሓንቲ እንድዒ መን ከም ዝነገሮም ልክዕ ኢለዮም፣ ኣዜብ ኣዲኣ ኢለዮም። ዓመት ከማን በዓል በጊዕ ሓሪደ ፀዊዐ። እዎ፣ ሊልያን። ንሊልያን ኣብ ዓመታ ሲ ስእሊ ኣለዎ። ክረሽን ገይራ ኣላ፣ ፍሬዝ ገይራ ኣላ። ሽዑ እውን ፀዊዐዮም ባዕለይ ዓዲመ። ሕጂ ትምህርቲ ማለት ሲ ፊደል ክትቆፅር መጀመርታ ናብ መዋእለ ህፃናት እንጂ ዝጅምር ቆልዓ። ኣበያ ጀሚርኩምዋ ምፅላል ዓብቲ? ካቴድራል እያ ትመስል። ካቴድራል እያ ካቴድራል ትጅምር። እያ። 2 ዓመት እያ ተማሂራ። ሕጂ እቲ መጀመርያ ሕንቀቕቲ እያ እታ ቆልዓ። ዝሓዘ ሒዙ ንዓ እዩ፣ ዝሓዘ ሒዙ ንዓ እዩ። ትምህርቲ እትዋ፣ ካቴድራል እትዋ ነይሩ እዩ፣ እንዳደናግል ማለት እዩ። ኣብኡ ተማሂራ ነይራ እያ እታ ቆልዓ፣ የእትዋ ነይሩ እዩ ባዕሉ። ኣደሲ ልዕሊ ኩሉ ካብ ኣደ ንላዕሊ፣ ካብ ማህፀና ዘይወፀት ኣደ እያ። ደይውፀታ ዋላ ትኾንሲ ካብኡ ንላዕሊ እየ ዝብለካ ኣነ። መነባብሮኹምሲ ጡጥን መርፍእን እንዳላገብካ እዩ። ተረዲኻኒ ኣለኻ? ካቴድራል ክትመሃር ኮላስ 600 ንታክሲ ኣይከብድን ነይሩ? እዎ፣ ከቢድ እዩ። ንውላድካ ግን ከቢድ ኣይኮነን። ኣነ ብፅቡቅ እየ እቲኣ ቆልዓ ጥምታ፣ ውላድ ስለ ዘይነበረና በቲ ህርፋን ንኸፍለላ ነርና። ዳሕረይ ግን ማራ ከቢዱ ኣቋሪፅናዮ። ብብሽክለታ ገይረ እቲ ንታክሲ ዘብሎ ባሰና ገዛእኹ፣ ምስኣ ናዕለልኩ፣ ይሕንክራ ኣቢለ ብጣዕሚ ፍቕሪ ነይሩ ንኽብለካ እኽእል። ኣነ እቲኣ ቆልዓ እቲኣ ስጋዕ ሕጂ እንታይ እሞ ክብለካ? እዚ ክብለካ ኣይክእልን እየ። ብጣዕሚ እየ ዝፈትዋ። ሊሊ ምስ በልኩ ኣይምለስን እየ። ትርድሃላ? ንዒ ከምዚ ኢለ ክዛረብ ክስታይ እዩ ዝገርመካ። ምቁፅፃር ይኣብየኒ እዩ። ይስማዓካ እንድዩ ተስፋይ ሓወይ። ናይ ብሓቂ ሙሽ ዝለመድካዮ ሰብ ዘዕበኻዮ ሰብ ኣይኮነን። እንስሳ ከማን ክፍለየካ ከሎ ዘዕበኻዮ እንስሳ ከቢድ እዩ። ኣይ ሃንደበት እዩ ኮይኑኒ ከም ጓለይ። ኣነ ንገንዘብ ኢለ ክሳይ ኣይበልኳን። ውላደይ ክሪኣ ኣብ ፅቡቕ ንኸብፅሓ ደንቆሮ ከይትኸውን ካቴድራል፣ ካብ ካቴድራል ከዓ ኣብ ናይ ክስታይ በዚ ናይ ምራራ ከዓ ኣብኡ ክሳይ ኣቢላ። ካቴድራል ክንደይ ተማሂራ? 2 ዓመት። 2 ዓመት። 2 ዓመት። ካብኡ ናበይ ቀፂላ? ምራራ ዝብልዎ እዚ ናይ ክስታይ። ትምህርቲ ምራራ። ኣብቲ 2 ዓመት ግን ቁሩብ እቲ 600 ምስ ከበደኩም ንስኻ ኢኻ ሽግለታ ኣነ ጌርካ ባዕለይ ተመላለሳ። ይኸይድ ነይረ። ፋዱስ ይፅበያ፣ ንወ ይወስዳ፣ ፋዱስ ከዓ ይፅበያ። ገለ ኣብ ጅባይ ዘለዋኒ ናዕለልና ናበልና ኣብ ኢምፖሮ ፓስተ፣ ሽዑ ፓስተ ሕሱር እዩ ነይሩ። ከምዚታት እናገበርኩ ሰብ ይገርሞ እዩ ነይሩ። ሓንሳብ ይሕንግራ፣ እናተጓየና ከምዚ ፊልም እንድያኒ ከምዚ ብዳንተ ንሓልፍ። ማዕረ ከምዚታት ሓሊፉ። ቦርስኣ ይሕዘላ፣ ኣዲኣ ከዓ ጀብጀብ እያ ትቆንና። ማዕረ ከምዚታት ገይረ እየ ኣነ ክሳይ ኣቢለ እያ። እንጂ ብዙሕ ተስፋታት እዩ ነይሩ። ግን ከም ተኣሽሙስ ኣይኮነትን። ሊሊሲ ከም ዝዕበየታስ ኣይኮነትን። ካብ ኣደ ንላዕሊ እያ። ቆልዓስ ኣይርስዕን እዩ። ናይ ግዜ ንእስነቱ ኣይርስዕን እዩ። ኣይርስዕን እዩ። ግን ንባልባሽ ተዓበጥ ዕበጥ ዕበጦ ክኸውን ይኽእል እምበሪ፣ ኣነ ሕጂ ናይ ግዜ ንእስነተይ ዝሓለፍክዎ ሕማቕ ይኹን ጽቡቕ ይኹን ዝክሮ እየ። ብድሕሪኡ? ብድሕሪኡ ጽቡቕ ንነብር መቸም። ኣብ ኣኽርያ እየ ነይረ። መጀመርታ ኣብ ገዛ ብርሃኑ ኢና ተቐቢልና እዚኣ ቆልዓ። ከም ዝበለቶ መርዓተይ ዝገለጸቶ ልክዕ እዩ። ካብ ገዛ ብርሃኑ ገዛ ንረክብ ኣብ ኣኽርያ። ምስ ኣደይ ዝቕመጥ ነይረ ተጸጊዐ። ነኽርያ ንኸይድ። ሓዳርኩም ሲ ምስ ኣዴኻ እዩ ምስ ኣደይ ነይሩ። ኣብ ኣኽርያ እቲኣ ንትምህርቲ ዝወስዳ ነበርኩ፣ ካብ ኣኽርያ ንካቴድራል እያ። ደሓር ክንነብር ክንነብር፣ እቲ ዋና ገዛታት ውፁ ይብሉና፣ ምሳና ከርተት ኢላ። እንደገና ናበይ ይምለስ? እታ ቆልዓ ሒዝኩማ? ናብ ኣደይ። ሊልያን ሒዝኩማ? ናብ ኣደይ ተመሊስና። ዋና ገዛ ከዓ ውፁልና ኢሎምና። ናብ ኣደይ መፂና። ተፃቢብና መቸም ኣብ ገዛ ብርሃኑ ንድቅስ ነይርና። እቲኣ ቆልዓስ ምሳና ከርተት እያ ኢላ። ጽላል ሓብተይ ካብዚ ዝዝክር እያ። ኣብታ ናይ ሪፈረንደም እንድያ? 93። ኣብታ ናይ ሪፈረንደም እያ። ኣብ ናይ ሪፈረንደም ገጹ ቀረባ እዩ ነይሩ። ሽዑ ተስፋይ ስዑድያ እዩ ነይሩ። ስዑድያ ኮይኑ ግን ኣብኣ ኮይኑ ኣይጠልመናን እዩ። ብጽቡቕ ሰደላ ክዳውንታ፣ ምግባ ፍሉጥ እዩ፣ ክዳውንታ ፍሉጥ እዩ። ቅድሚ ምምጽኡ፣ ቅድሚ ተጠሪዞም ምምጽኡ ከማን ባልጃ ንበይና ብፍሉይ ክዳን፣ ፍሉይ ክዳውንቲ ባምቡላኣ። ኣባብያስ ግድፎ ምስ መጸ እውን ሒዙ እንዲመጺኡ ቅድሚኡ ግን ኣነ ከማን ከም ኣይተኸደንኩ። ባልጃ ምልእቲ ናይ ሊልያና ኢሉ ክዳውንቲ ሰዲድዎ ገሪሞን ኣብቲ ዝነበርናዮ ኣኽርያ ጣና ገብርኤል እዩ። ሕጂ ኣብ መንጎ መጺኡ ተስፋይ ማለት እዩ መጺኡ። ሽዑ ጽቡቕ ነርና። ከምዚ ሕጂ ዘይኮነስ ሽዑ ጽቡቕ ነርና። ጽቡቕ ስለ ዝነበረ ከዓ ብጽቡቕ ኣዕብያ ነይሩ። ኣነ ኮይኑ ንዓኣ ክብል ተሰዲደ፣ ንዓኣ ክብል ተሰዲደ፣ ሊልያን ጓለይ እንዳበለ ኣብ መንጎ ሽዑኡ ተመሊስና ንገዛ ብርሃን ናብ ሓማተይ። ኣብኡ ነይራ ጽቡቕ ንነብር ነርና። ብድሕሪኡ ዋናኣ ምስ መጸ ኣውፂእካ ካብታ ገዛ? እወ፣ ዋና ገዛ ምስ መጸ ሽዑ ናብ ሓማትና ተመሊስና፣ ናብ ሓማተይ። ናብ ሓማትኩም ገዛ ብርሃን ተመሊስካ? ገዛ ብርሃን ተመሊስና። ሊልያን ሒዝካያ? እወ፣ ምሳያ ኣባይ ትፍለየና ነይራ። እዚ ኩሉ እኮ ሰብ ዝፈልጦ የለን፣ ዋላ ካብ ናታ ፋሚሊ ኣነ ከመይ ገይረ ኣዕብየያ፣ እንታይ ይገብር ነይረ፣ ልዕሊ ስድራ፣ ልዕሊ ቤተሰብ፣ ልዕሊ ኩሉ ኣተዓባብያሲ ፍሉይ። ማለትሲ፣ እቲ ኣነ ደውፅኦ ኣቦኣ ዝገብረላንሲ ፍሉይ እዩ ነይሩ። ብፀብፃብ ዝመፅእ ካሊእ እዩ። ገጅፍ ነገር ግን ከም ውላድና፣ ውላድና ኢልና ስለ ዝተቐበልናያ፣ ህርፋን ስለ ዝነበረና፣ ንሳ እውን ሕንቀት እያ ትፅለለሉ ንዑ። ሒዝዋ ሲኔማ ኣቱ፣ እዚ ናይ በዓል ሚቱን ነይሩ ሽዑ። ፊልም ነይሩ፣ ፊልም ትፈቱ እያ። ሒዝዋ ኣቱ ሲኔማ ዳንቴ ነይሩ። እወ። ፊልም ህንዲ ትፈቱ ነይራ? እወ፣ ናይ ህንዲ ፊልም ትፈቱ፣ ናይ ሚቱን ኣክተር ትብሎ። ዲስኮ ዳንሰር ብጣዕሚ እያ ትፈትዋ ነይራ። እንታይ ዛረብ? ዲስኮ ዳንሰር በቃ ህፃን ኮላ ምስ ኣተናያ ብድሕሪኡ ትደጋግም ነይራ። ስጋዕ ባፅዕ ተና ከምኡ ሲኔማ ዳንቴ ኣቲና ንርኢ ነርና። ኣፍሪቃ ሒዝናያ ንኣቱ፣ ኣፍሪቃ እውን ተራእያ ነይራ። ዲስኮ ዳንሰር። ሕጂ መን ኣክተር ክተኪ ኣለኹ፣ ኣብዚ ኣምፅያ ኣለኹ። እዛ ናይ ሚቱን እያ። ፍሉይ ሕንቃቐ እዩ። ኣብ ዓመታ ማንም ሰብ ዘይሕግዘኒ በጊዕ ሓሪደ እየ ደሕልፈላ። ዓመት ዓመት በጊዕ ከይተሓረደ ናይ ሊልያን ዓመት ኣይሓልፍን እዩ ነይሩ። ሽዑ ደሓና ነርና። ሕጂ ኢና ተረማሚስና ዘለና። ደሓን ኣጆኺ፣ ሕጂ ከማን ኣምላኽ ይፈልጥ። እስኪ ንቐጽል ናብቲ ዛንታ። ብድሕሪኡ ካብኡ ምስ ዘበልና ከዓኒ ካልኣይ ክፍሊ እያ ንመራር ሓሊፋ። መደብ ኣኽርያ ስለ ዝኾንኩ ኣነ ዋላ ሪፈረንደም ከውድእ ከለኹ ዋላ ገለ ኣብኡ ኢና ነርና። ኣኽርያ ምስ ሓለፈት ከዓ ተመሊስካ ከዓ ካብ ገዛ ብርሃን ከዓ ንኣኽርያ ከዓ ትመሃር ነይራ። ካብ ገዛ ብርሃን ንኣኽርያ ከይዳ ትመሃር ነይራ። ሕጂ ናብራ ስለ ዝኸበደና ተስፋይ ባፅዕ መላለስ ይሽቅጥ። ኣነ ከዓ ሒዘያ ከይድ ሒዘያ መፅእ። እንደገና ኣብ ታክሲ ምምላስ ነይርና። ኣብ ዓል መምህር ሃይማኖት ዝበሃላ ነይረን። ኣብኡ ሽዑ ሳልሳይ ሓሊፋ። ሳልሳይ ምስ ሓለፈት ብድሕሪኡ እዚኣ ሕጂ እዛ ባጀላ እዚኣ ዘርኣኹምንስ ናይ ቤት ትምህርቲ ምራራ እዩ። እወ። ሊልያን ተስፋይ ገብረመስቀል ኣለዋ። ስም ቤት ትምህርቲ ምራራ ኣስመራ፣ ኣውራጃ ኣስመራ። ስም ተማሃሪት ሊልያን ተስፋይ ገብረመስቀል። ብ1994 ክሳብ 1995። ክሳብ ኣብዚ ስመላሊስኪ ኢኻ ክስታይ እናገበርኪ። ተስፋይ፣ ኣቤት። ኣብዚ ባጀላሲ ሊልያን ተስፋይ ገብረመስቀል ብሽምካ እያ ትፅዋዕ ዘላ። ውላደይ። ሊልያን። እወ። ብሽምካ እያ ትፅዋዕ ነይራ ናብ ኩሉ። እወ፣ ብሽመይ እያ። ውላደይ እንድያ ብሽመይ እያ። ኣነ እኳ ኣይፈልጥን እየ ስድራ ከም ዘለዋ፣ ከም ጓል እየ ኣነ ተቐቢለያ። ምፅላል ጓልና ኢላትኒ፣ ቻው። ኣብ ዝኾነ ኮይኑ፣ ኣብ ሕክምና ድዩ፣ ብሽመይ እያ። ባስ። ኣነ እዚ ጉዳይ እዚ ከዓ ንገንዘብ ኢለ ኣይኮንኩን፣ ውላድ ንክትኾነኒ፣ ህርፋን ገንዘብ የብለይን ኣነ። ብዝኾነ ይኹን ኣነ ገይረ ኣይብለኒ፣ ገይረ። ኣነ ክወፅእ ከለኹ ጀዛንስ ብወደብ እየ ወፂአ፣ 500 ሕጋዊ ነይሩ ሽዑ፣ ናፅነት። ጃልባ ብወደብ እየ ገይረ ከይደ። ኣብ ጀዛን ዘሎ ንብረት መፃወቲ ድዩ ክዳውንቲ ድዩ ጓለይ። ድሓር ሓንቲ ደርፊ ናይ ባርያ ኣላ፣ ኣይትጨነቕ ብኣይ፣ እኽእሎ እየ ኣነ ኣብ ዒላ ኣትየ። ማዕረ ከምዚ ምልእቲ ካሴት ሰይደላ። ሽዑ ደርፋ ካሴት፣ ነይራ። ካሴት እዩ ነይሩ። እንድያ? ደርፋ ናይ ባባይ ኣላ ደርፋ። እኽእሎ እየ ኣነ። ኩል ከኣ ሓንጎላ ስለ ብባሕሪ እየ ከይደ፣ 500 ከፊለ፣ ብወደብ እየ ወፂአ ዝገርመና። ድሓር ኣብኡ ይሰርሕ፣ ገለ መለ ከምዚ መኪና ሓፅብ፣ ገለ ሓፅብ። መወዳእታ መቸም ቅድሚ ምትሓዘይ ግን ንብረት እየ ዝእክብ ነይረ። ምትሓዝ ኣይተርፍን እዩ፣ ወረቐት ስለ ዘይብለይ። ሓንቲ ብሓንቲ ግን ተታሒዘ፣ ተጠሪዘ መፅየ። ንብረት ግን ይሰድድ እየ ነይረ። ትሰድድ ነይረ። ሓወይ ኣሎ፣ ጓል ሓፍቲ ኣላ፣ ንዓቶም ከማን ኣይገበርኩሎምን። ካብ ኣቦ ንላዕሊ፣ ካብ ኣደ ንላዕሊ። ብጣዕሚ ሓመድ ከይሓዘት ክዳን ኣከዳድናኣ ገለ ኣነ ደይርስዖሲ ሓንቲ ከማን ዝዝክር። ሓቀን እያ፣ ኣነ ኣምላኽ እየ ምስክር እየ ድብለካ ዘለኹ። ንዲዛን ድዩ ገለ ወፂኡ ነይሩ። ሙሉእ ሳንጣ ባልጃ ሙሉእ በብዓይነቱ ክዳውንቲ፣ በብዓይነቱ ክዳውንቲ ምጫምኡን ገለ መለን። በቃ እዚ ናይ ርእሲ ዲኻ ፌኮታት ዲኻ ገለ ንዓይ ሓንቲ ጫማን ሓንቲ ናይ ላዕልን ኣምፂለይ። ንዓ ግን ሓለፋይ ኣነ ብለካ ኣለኹ ብእውነት እየ ኣይርስዖን፣ ኩሉ ግዜ እየ ከዓ ዝዝክሮ። ንዓኣ ሕልፊ እዩ ነይሩ፣ ሕልፊ ውዱቕ እዩ ዝብለላ ነይሩ። ንሳ ከዓ ባባየ ምስ በለት ኣኺልዋ። እሳ ንባዕላ ጠልጠል እናበለት እያ ሓዚላታ ትኸይድ ነይራ። ኣንቲ ቀብጠርጠር ኣይተብልያ ምሽ ብላ፣ ግደፍያ ከምኡ ትበልያ ጓለይ ትብላ። ማማየ ኢላ ከዓ ንሳ ትሕባእ ገለ በቃ ከምዚ ኢላ ብጣዕሚ እንድዒ ከምኡ ኢላ ንምፅላል ከምኡ ኢላ ክተብላስ ኣይወሓጠልን፣ ኣነ ይወሓጠለይን እዩ ብሓፂሩ። ሽዑ ምስ ናፅነት እንድዩ። ምስ ናፅነት። ህዝባዊ ግንባር ክኣትዉ ከለዉ ጓል 2 ዓመት እያ ነይራ። ሊልያን ጓል 2 ዓመት። ድሕሪ ሪፈረንደም ኢኻ ድማ ተስፋይ ኬድካ። ሪፈረንደም ኖ፣ ኖ፣ ኖ። ኣብኡ ነይረ። ሪፈረንደም። ኣብኡ ነይርካ። ኣብ ጀዛን ኣሎ። ሞ ትናፍቆ ዳ ከመይ ትኽእሎ ነይርካ? ብጣዕሚ እንታይ እሞ ክብለካ እየ? ግን በቲ ትረኣየካ ንበሰዶ ነይራ? ገለ መለ ዝም ሕጉስ እየ ነይረ ዝገርመካ። ብቴሌፎን ከተረኽበ እንተ ነይርካ? ኣይ፣ ምጅሁል ስለ ነበርኩ ኣይረኽባን እየ ነይረ። ምሽ። ግን ብዙሕ ኣይገበርኩን፣ ተጠሪዘ ሽዑ ከዓ። መፅዩ። ዘሎ መፃወቲ ተርእየኒ፣ ሓቕፋ፣ መቸም ምስቲ ዝመፀኽዎ ነብሰይ የዛውራ፣ ባፅዕ ወስዳ፣ ጎርጉ፣ እንታይ ኢኻ ትብል ዘለኻ? እንታይ እሞ፣ እንድዒ። ሕምቀት እያ ነይራ። ብጣዕሚ ማኪና ከዓ ትፈቱ ነይራ፣ መፃወቲ ማኪና ብጣዕሚ። ትፈቱ ነይራ። ሕምቀት እያ ነይራ ዝገርመካ። ኣውቶቡስ ኣይትስቀልን፣ ታክሲ ትብለኒ። እዋ። ማኪና ማኪና ተንስእ። ንኣሽቱ ሰይደላ ነይረ ዝገርመካ። ንኣሽቱ ማኪና ኣለዋ፣ ከምዚ ዝዞራ። ከምዚ ገይረ። ማዳዋ፣ ኣስቴር ማዳዋ። ወዳ ነይሩ ሳሚ ዝበሃል፣ ሕጂ መኪና ገለ ዝሓፅብ ኣላ፣ ሓፂር ወዳ። ንኩሎም ትሰርዖም፣ እቲ ማኪና ተፃወቶም ምሽ፣ ኣፃዊታ ትሰርዖም። ሰሪዓ ሕጂ ጌጋ ኢኹም ከይትገብር እንድሕር ለያ ኖ ኢላ ትፍትሾም። ትፍትሾም እኮ እያ። ፈቲሻ ንመን ትረኽበሉ? ንሳሚ። ማማ ኢላ ንመን ኣላ ዓሻ ሓበሻ። ሳላ ዝፈተሽ ኳስ እዚኣ ወሲድዋ ነይሩ። ኣብቲ መፃወቲያ ድየ? ኣብቲ መፃወቲያ ማለት እዩ። ትብለና፣ ኖ፣ እሞ ከምኡ ዶ ይግበር? ኖ፣ ኖ፣ ማማ፣ እንተ ደይ ፍትሾም እኮ እዚ ወሲዶሞ ነይሮም። ፍልይ ዝበለት እያ ነይራ እታ ቆልዓ። ዋላ ኣጋዛዝኡ ናይ ተስፋይስ ኣይስክሬም ኣይገብር፣ ኣይተርፍ፣ ኮካ ኣይተርፍ፣ ፓስታ ኣይገድፍ። መዓልታዊ፣ መዓልታዊ እዩ ዝገዝኣላ። ምስ ተፈደሰ እታ ቆልዓ። ኣብታ ኣፍ ደገ። ጋና ሰብ ከይተፈደሰ ከሎ ተስፋይ ቅድሚ ሰብ ኣብኡ ኣሎ። ኣብታ ካቴድራል። እታ ቆልዓ እንዳጎየት ምስ ወፀት ጀላቶ ክገዝእ፣ ኮካ ከስትያ፣ ፓስታ ክገዝኣላ። ኣብ ፈቐዱ በቃ ብምቅብጣር እዩ ደምፅኣ። ካብ ብሽክለታ ሓሊፋስ ኣብ ሕንጉርኡ ሓንጊርዋ መፅእ ነይሩ። ፍሉይ ፍቕሪ እዩ ነይሩ። ናይ ተስፋይ ናይታ ቆልዓንስ ፍሉይ ፍቕሪ እዩ ነይሩ። ተወሳኺ ከዓ ትሓመኒ ኮላ ኣነ ሕጂ፣ ዋላ ዓብያ ኮላ ብዝያዳ ጉይ ዝብል ኣብ ሃብተ እየ ኣፍሪቃ። ብጣዕሚ ፋርማሲ፣ ዝፈትዋ ፋርማሲ ኣፍሪቃ። ሃብተ ስዕብይዋ እዩ። ኣብዚ ጠልጠል ኢላ ዋላ ሓዚለ እያ ትኸይድ። ጠልጠል ኢሉ እግራ ዓብያ ኮላ ዘይተወርድያ እኒ ኣየውርዳን። ሓዚለ እያ ከይድ። ካብዛ ዝባነይ ስጋዕ ገዚፋ ዓባይ ኮላ። ሓመድ ከይረገፀት ዕብያ። ደገ ትፈልጥን እያ ነይራ፣ ኣላ ኣብ ገዛ ብርሃን ኮለና ኣኽርያ ግርም ትብለን። ኣንቲ እንታይ ዓይነት እያ ትብለን፣ ሰይቲ ዞሚ ትበሃል ነይራ ኣብዚ ናይ ኣርባዕተ ሰመራ። ኣንቲ መሊሳ ሓደ ግደል፣ ክለካ ትፅበያ ጓል እያ፣ ኣቲ ደይተውፅያ ክደገ ብላኒ፣ ከምዛ ስብር ትብለኒ። ደገ ከይወፃእኳ ዕብያ። ክትዛወር ንደገ ድደልየቶ ካልእ ኣዘዘቶ። ሕጂ ተስፋይ ሕፅር ኣቢልዎ እምበረይ፣ ንሳ ሲኔማ ክንከይድ ኢና ተኢልሃካ ክትከይድ ኣለካ። ንፋስ ክውቃዕ እየ ተኢልሃካ ሒዝካያ ክትከይድ ኣለካ። ሕንቃቐሲ ልዕሊ ዝኾነ እምበር። ካብ ወላደይ ንላዕሊ። ካብ ወላደይ ንላዕሊ። ሊልያን ሕጂ ኣበይ ኣላ? ሊልያን፣ ኣይደለኹም ብሓፂሩ። ሊልያና ከይፈትወት እያ ከይዳ። ኣነ እውን ውላደይ እንዳበልኩ እሳ እንዳኣወየት እያ ከይዳ። ብቤት ፍርዲ እያ ከይዳ። ብሓፂሩ ወላዲት ስለ ዝኾነት ንዓኣ ተፈሪድዋ። ከመይ? ውላዳ ክትወስድ ተፈሪድዋ። ክትከይድ ከላ ገርመካ፣ እዚ ኩሉ ሰብ ኣብ ሲኔማ ሮማ ቤት ፍርዲ ክንደይ ሰብ እዩ ተኣኪቡ፣ ማኪና ከምዚኣ ገይራ ማማየ መሰለት ምፍላይ ኣብያቶ። ብሓፂሩ ተመንዚዓ ከይዳ። ከምኡ ንቡር ከማን ኣብ ገዝኦም እንተ ተመንዚዓ ማማየ ኡይ እንዳለት ከይዳ። ዋላ እታ ቤት ፍርዲ ማማ ከያ ከይትርስዕ እያ። ዕብይ ምስ በልኪ እዚኣ እያ ወላዲትኪ። እዚኣ እያ ኩሉ ነገር ገይራሃልኪ። ኣዴኻ ክትወስደኪ ትደሊ ሕጂ እዚኣ ምስ ሓዘትኪ ምስ ኣዕበየትኪ ኢኺ። ኣዴኺ ዕድል ረኺባ ንዓኺ ክትወስድ። ብኣውያታ ካበይ ትፈልያ? ዓለም ኣስመራ ምሉእ ተኣኪቡ ብኣውያት። ኣብቲ ቤት ፍርዲ። ኣብቲ ቤት ፍርዲ ኡያ ትብል ኣብ ሸቓቕ ኢና ተቃበጠና ኣላ ዋላ ፍጹም ማማየ ኡይ እንዳበለት እያ ከይዳ። ምጽላል መጀመርታ ሶራ ዲዘቢና ከተረክበኩም ከላስ ብናይ ክልቲኹም ሰናይ ፍቓድ ብናይ ክልቲኹም ድሌት እዩ። ኣባህላይሲ ሶራ ዲዘቢና መፅያ ሂባትኩም። ድሓር ከምቲ ዓንተወይ ዘዕለልክኒ ድማ ኣብ ጥምቀታ ኣዲኣ ውዒላ ንመጨረሻ ግዜ ክትከይድ ከላ። ብድሕሪኡ ተሰናቢታ ናብ ኣሜሪካ ከይዳ ማለት እዩ። ተረዲኽኒ? ናባኹም ከም ጓልኩም ኢላ ሂባትኩም ንዓኹም። ብሰላም ብናይ ሰናይ ድሌት ናይ ክልቲኹም ኢኹም ሂበናኹም ተረኪብኩም ድማ የዕቢኹም ክሳብ ጓል 10 ዓመት። ብድሕሪኡ ስለምንታይ ናብ ቤት ፍርዲ ምብፃሕ ተደልዩ ማለት እዩ? ቤት ፍርዲ እንታይ መስለካ? ቤት ፍርዲ ዝበፃሕና ኣነ እዚኦም ስድራ እዚኣቶም ኣይፈልጦምን እየ። ገዛይ መቸም ሓቲቶም ኣቢሎም መፂኦምና። ከምዚ ኣላ ጓልና ኢሎምና። ኣነ ዝፈልጦ ጉዳይ የብለይን። ሎሚ ጓለይ ፅባሕ ጓለይ ከምዚ ክንወስዳ ደሊና። ኣነ ኣይበኩምን እየ። እቲ ድሌትካ ገንዘብ ክንበካ ንገንዘብ ኢለ ኣነ ኣየዕብኽዋን። በዚ ተመላሊሶም ዳርጋ ብዙሕ መዓን ተመላሊሶም። ሃበና ክብሎ። ሃበና ክብሎ። ጓልና ሃበና። ሕጂ ኣነ ጥርጣሬ ገይረ ከይወስዱለይ ሒዞማ ከይጠፍኡ መፃወቲ እቲያ ቆልዓ ኸዓ ማንም ሰብ ኣይትፈልጥን እያ ብጀካ ንዓና። ብጀካ ምፅላልን ንዓና። ምስ ኣቕበፅክዎም ክሲ ጀሚሮም። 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 ከምዚ ከምዚ ኢሎም ኣነ ተፀዊዐ መቸም መፀዋዕታ መፂእኒ ከይደ መጎተና ጀሚርና። ኣነ ዝኽእሎ መሲሉኒ ሎሚ ኣይሂብ ፅባሕ ኣይሂብ ኢለ ኣብ ቤት ፍርዲ ኣቕቢፀዮም እየ። ጠበቓ ግበር። እሶም ጠበቓ ገይሮም ኣነ ከዓ ጠበቓ ገይረ ነይሩ ንሰሊ ጠበቓ። እቲ ጠበቓ መቸም ተማጒቱ ዘይውላድካ ውላድካ ኣይትኾነካ ኢና መቸም ፈራዳይ ንክልተ ኣይፈርድን እዩ፣ ንሓደ እዩ ዝፈርድ። ኣነ ተቐቢለዮ። መቸም እቲኣ ቆልዓ ሽዑ ኣነን ምፅላልን ንሳቶም ኢና ነርና። እቲኣ ቆልዓ ክፍረድ ከለኹ ሓቢአያ ነይረ። ኣረክባ ኢሎምኒ። ከይደ ንኸምፃ ምሳይ እቲኦም ስድራኣ ብማኪና። ሕጂ ኣብቲ ቤት ፍርዲ ብመኪና ሒዝካያ መፂኻ ተስፋይ? ካብ ገዛይ ማኪና ሂቦም ናይቶም ፋሚሊ ካብቲ ናይቶም ስድራ ንቤት ፍርዲ ሒዝካያ መፂኻ፣ ኣረኪብካያ። ኣረኪበያ ብምኽንያትን ብስቅያትን ተፈላለኹም። ተፈላለዩና። ሕጂ እቶም ስድራ ወሲዶማ ማለት እዩ ንሊልያ። ሒዞማ ከይዶም ሰብ ተኣኪቡ ባእሲ ድዩ ዋላ እንታይ እዩ ንሰበይተይ ኣብቲ ቤት ፍርዲ። እወ ትኸይድ ኮላ ማማየ እናበለት እያ ከይዳ፣ ማማየ እናበለት እያ ከይዳ። ዝገርመካ ኣነ በቲ በኪ መቸም ደፊኦም ከይዳ ቆልዓ። ደሓን ትሕደር ኣይትሕደር ኣይፈልጥን እየ ኣነ። ኣብ ገዛ ከዓ ንሕና ብብኽያትን ብስቅያትን ሓዲርና። እሳ እውን ከምኡ ኣብታ መኪና ተሰቒላስ እንዳነበዐት ማማ ባባ እንዳበለት እያ ከይዳ። ማማ እያ ትብል ነይራ፣ እያ ትብል። እዚ ጉዳይ እቲ ከይትሓምም ኢኻ ትፈርሓ ትባኻ። ሕጂ እቲ ምፍላይ እውን ኣሸጋሪ ኮይኑ ይስማዓካ እዩ። ውይ፣ እዚ ኩሉ ህዝቢ ህዝቢ ተጸሊሉ እንታይ እዩ? ማማየ እያ ትብል። እሞ ዝገርመካ እዛ ክዳነይ ከምዚኣ ገይራ ምግዳፍ ኣብያታ። እዚስ ኣዝዩ ከቢድ እዩ፣ ዝኸበደ እዩ። ውይ እናበለት ከይዳ። መቸም ብኡ ዝሓመመት ሰበይቲ እስጋ ሕጂ ከማን ክስታይ ኣየበለትን። ኣነ ንዓ ከቀባጥር ገለ ከይትኾነኒ በቃ ምርሳዕ ኣቢና እያ ክገርመካ ከሎ። ኣነ ድሓን ኩሉ ኣብ ከብደየ ገይረ፣ ንሳ ግን ኣብ ዓራት ኮይና ትበኪ። ክልቴና ኢና ተሪፍና ኣብ ገዛ። ሳልሰይትና ዓውዓው ተብለና ነበረት፣ ከይዳ። እንታይ ሒዝና ተሪፍና? ክዳና ጥራሕ፣ ስእሊ ጥራሕ። ዘዛርበና የለ፣ ገለ የለ፣ እሳ ትበኪ፣ ሱቕ በል ተበልኳ፣ ሱቕ ኣይትብል። ባስ። ሕጂ እዚ ጉዳይ እዚ ሰብ እናፈለጦ ከይዱ፣ ጓልና ከምዘይኮነት፣ ከምዘዕበናያ፣ መቸም እንታይ ተረኸበ ኢልካ፣ መቸም ከምቲ ኣዕሩኽተይ ዝገለፅዎ በፅሑኒ ጀሚሮም። እምበር ከም ጓለይ እያ ትፍለጥ። እወ፣ ዝያዳ እኳ እቲ ዕላል ዋላ ብዕላል ይኹን፣ እታ ቆልዓ ካቴድራል ከመላልሳ ከሎ ኣነ ይርእየ ነይረ። ብዝያዳ ጓሉ ኮይና እያ ትስምዓኒ ነይራ ኣነ። ኣብ ዳሕራይ ምስ ሰማዕና ግን ኣዝና ተሰሚዕና፣ ሓዚንና ኢና። ዋላ ከም ሰብ ከማን ኣብቲ ገዛ እውን በፂሕና ኢና። ይብፅሑ እዮም ነይሮም ብሓፂሩ። እታ ጓልስ ከም ምውቲ ኮይናስ ትብፃሕ እያ ነይራ። ምፅላል ይኹን ዋላ ተስፋ ይኹን ምስ ወሰድዋ እቶም ስድራ ማለት እዩ። ብጣዕሚ፣ ብጣዕሚ፣ ብጣዕሚ ንምፅላልስ ብጣዕሚ። ዋላ ከምዚ ሞት ተፈለየታ ኮይና እያ ትስማዕ ነይራ። ከምዚ ንደገ ዘይኮነስ በቃ ተፈለየታ። በቃ ዳርጋ እንታይ ምፅንናዕ ኣብያትና እያ። ክትርስዓሲ ከምዚ እንድዒ ኣያነ ኣይተፀበኽዎን ከም ብሓፂሩ። ነይራ። ኣዕሩኽትኻ መሓዙትኻ ንምፅላል፣ ንዓኻ ኣዕሩኽትኻስ እንዳመፁስ የፀናንዑኹም ነይሮም። ምስ ከደት? ምስ ከደት ኣፀናንዑና እንድዮም። እቲ ምኻድ እኮ እዩ ንዓይ ሕጂ ሲ እንታይ ይመስለካ? ቀሊል ኣይኮነትን። ጓል 10 ዓመት እያ ወፂኣ ካብዚ ገዛ፣ ካብ እንዳ ምፅላል። እናእወየት እያ ከማን ወፂኣ። ባባየ ማማየ እናበለት እያ ከይዳ። ኣነ ዝክሮ እየ። ክፈላለሲ ምስ ኣዴኻ፣ ምስ ኣቦኻ ኣዴኻንሲ ካብኡ ንላዕሊ እንድዒ። እቲ ምኻድ ኣካይድኡ ኣነ ክፉእ ኣይገበርኩን፣ ኣዕብየያ ሰብ ገይረያ። እቲ ዝነበረቶ ህይወት እንተትርእይዎ ነይርኩም፣ ኣስከሬን ዝተታን ዝተታን ቆሲሉ ሰብ ዝገበርኳስ ብኸምኡ ክፍደ ከማን ኣይግባእንን። ምስ ከደት ከማን ክዝከር ይግባእኒ ነይሩ። ኣቦኣ ካብ ሰብ እያ ተወሊዳ። ኣዲኣ እውን ኣሜሪካ እያ፣ ውክልና ገይራ እያ፣ ክሳይ ኣይረኣኽዋን፣ ምሳይ ኣይተራኸበትን። ኣቦኣ ግን ዝኹሉ ክሳይ ከብል ከለኹ ኣይፈልጦን እየ። ኣዜብ ኣዲኣ ሕጂስ ኣብ ኣሜሪካ ኮይና ብጠበቓን ብወኪልን እያ ትከታተሎ ብዛዕባ ጉዳይ ጓላ። እወ፣ እቲ ኣቦኣ ኸ ገዛይ መፂኒ ይፈልጥ? እቲ ቀንዲ ኣቦኣ፣ ኣነ ካልኣይ ኣቦኣ እየ። ካልኣይ ኣቦኣ ከማን እዩ እሱ እምበር ኣነ ቀዳማይ ኣቦኣ እየ፣ ህይወት ዘውፃእኹ። ቀዳማይ ክብሎስ ኣይክእልን እየ። ግን ኣብቲ ናይ ምውፃእ ግን ኣቦኣ ወላዲኣ ስለ ዝኾነ ግድነት ናቱ ሽም እዩ ዘድሊ። ንፓስፖርት ድዩ ንገለ ድዩ? ንክትወፅእ ፍቓድ ከማን ብኡ እዩ ፍቓድ ተገይሩ ምስለኒ። ፍቓደኛ ኮይኑ ጓሉ ክትወፅእ። ከይዕበያ ከየርኣያ ዘይፈልጣ ኣሎ ኣቦ ኮይኑ ሽዑ ሓትና እያ መፅያ ካብ ኬንያ። ኣብ 10 ዓመታ እዩ መፂኡ ርእይዋ ማለት እዩ፣ ርእይዋ ኣብቲ ቤት ዘይፈልጥ ፍርዲ። ኣይፈልጣን እዩ፣ ጠቕላላ ኣይፈልጣን እዩ። ኣብ ገዛ መፂኡ ገለ ኸ ሓቲትኩም ፈልጥ? በፍፅም። ኣይፈልጦን እዩ። ኣይፈልጦን ኪሮስ፣ እዩ። መምህር ኪሮስ እዩ። ኣቶ ኪሮስ ተኽለ ሽሙ ሃይማኖት ድሕሪ ኢና ፈሊጥና፣ መምህር እዩ። ኣይንፈልጦን ኢና። ሕጂ የለን ኣብዚ ዓለም እምበር ሕጂ መምህር እዩ። ምፅላል፣ ካብ ዝረኣኽዎም ስእልታት እዚአን ፍልይ ዝበለ እየን እሞኒ፣ ብምንታይ፣ ንምንታይ ኣዜብ እንድያ እዚኣ ሓቒፋታ ትስኣል ዘላ? ኣዜብ እያ። ንምንታይ መፂኣ ተሳኢላ? ኣዜብ ተምስለካ ንሊልያና ክትሳነበታ። ክትሳነበታ እያ መፂኣ። ገዛኹም ድዩ እዚ? ኖ፣ ኖ፣ እንዳ ሶርቢና እያ ፀዊዓ። እንዳ ሶርቢና ኮይና ተሰናቢታታ። ኣብ ዝኸደሉ ግዜ ማለት እዩ። ክትከይድ ከላ ንዓኣ ተሰናቢታታ ከይዳ፣ ንዓይ ሙሉእ ስእሊ ከማን ሂባኒ፣ ናይ ኣዲስ ኣበባ ከይተረፈ። ሙሉእ ኣብ ኣልቡም ናይ ኣቦይ ኣለም መሓርና፣ ናይ በዓል ዘውዲ ዘለውኦ ሂባኒ ምስ ደቃ። ሕጂ እዚአን ኣርባዕተ ስእሊ እዚአን ንሪአን ዘለና ሲ ኣዜብ ኣዜብ እያ። ኣብዚኣ ተሰናቢታታ ንኣሜሪካ ከይዳ ማለት እዩ። እንዳ ሶሊ ዘፒና። እዚኣ ምሳይ ተሳኢላ ማለት ሽዓ። ኣብዚ ድማ ኣዜብ ንስኺ ኣዜብን ኣነን እታ ቆልዓ። ሊልያን። ናይ ሊልያን ብዓብዩ እንድዩ ረሚስኒ። ስጋዕ ሕጂ ካብ ከብደይ ትወፅን እያ፣ ኣይወፅንካ። ዋላ ክዘናግዐሉ ይክእልኒ፣ ኣይርስዓን እየ። ሊሊሲ ፈፂማ ካብ ከብደይ ወፅእ፣ ስንባደ ዝኣትወኒ ስጋዕ ሕጂ ኣሎ። ስጋዕ ሕጂ ካብኡ ንኔው ከማን ጥዕና ኣይረኸብኩን። ሊሊ ምስ ከደት ጥዕና ኣይረኸብኩን። ብዙሕ ሕማማት ገይረ፣ ኦፕሬሽን ገይረ፣ ካልኣይ ኦፕሬሽን ገይረ፣ ጨዋዳታት ተታሒዙ፣ ጋስትራይት ልዕሊ ዓቕመይ። ነርቭ ኣለኪ? ነርቭ፣ ናይ ነርቭ። ነርቭ ሕተኒ ኩሉ ብምሉእ። ብድሕሪኡስ ፅቡቕ ኣይረኸብኩን በቃ። ተቐያይረ እየ ዘለዋ። ኣደ ካብ ኣደ ንላዕሊ እየ ዝብለካ ዘለኹ። ኣነ ኣይሕሱን እየ። ኣብ ቅድሚ ኣምላኸይ ምስክረይ ኣምላኽ እዩ። ሰባት እንዲኹም፣ ሰብ ኢኹም ድማ ኣዕቢኹም። ካብ ጓል 2 ወርሒ ናብ ጓል 10 ዓመት ኣብፂሕኩማ፣ ሊልያን። እንታይ ገይሮምልኩም? እታ ቆልዓስ ተወሲዳ፣ ሊልያን ወሲዶማ ከይዶም ድሕሪ 10 ዓመት ኣብ ዝብፃሕ ምስ ኣብፃሕኩማ። ፃማ ናይ እቲ 10 ዓመት ከ እንታይ ካሕሳ ሂቦምኹም እቶም ስድራ? 10,000። 10,000። 10,000 ኢና ተቐቢልና። እንታይ ሂቦምኹም ምፅላል? 10,000። ናይ 10 ዓመት? እዋ፣ 10,000። እሱ ከማን እኮ ንሕና ንሰሊልና ኮና ንዕቢናያ። ፍቕሪ ውላድ ስለ ዝነበረና ልክዕ ከም ውላደይ ምሳይ ክትፀንሕ፣ ከም ውላደይ ክትከውን ኢና እምበር ንሰሊ ብሃጊ ኮና ንዕቢናያ። 10 ተቐቢልና። ንገንዘብ ኢለ ኣነ ክቋፃፀር ኣይኮንኩን ዘውፃእክዎ። እንታይ ኢኻ ተሰሚዕካ? እቲ 10,000 ኢና ንህበኩም ኢሎም እቶም ስድራ 10,000 ምስ ሃቡኹም። ተቐቢልናዮም 10,000 እንታይ ኢሎምና ተቐቢልናዮም። ኣነ ንገንዘብ ኢለ ኣይኮንኩን። ጓለይ ንክትኾነኒ እየ። እምበር ጸብጻብ ኣነ ኣብ ሊሊ ጓለይ ጸብጻብ ኣይገብርን እየ። ገጻ ጥራሕ ይርኣያ። ጸብጻብ ክገብር ኢለ ኣየዕበኽዋን ኣነ፣ ንሰሊ ኢለ ኣየዕበኽዋን። ጓለይ ውላደይ ክትኾነኒ። እዚ ሓሳባተይ ነይሩ። ዝጠፍአ ይጥፋእ እየ ዝብል ነይረ። ንዓ ክብል ኣብዚ እቶ እየ ዝኣቱ ነይረ። ዝገርመካ፣ እዚ እቲ ክሳይ ነይሩ። ግን እንታይ ይገበር ዋላ ሓንቲ። ተስፋይ ሓወይ፣ ደሓን። ናይ ፈጣሪ ሓይሽ፣ ፈጣሪ ጥዑም እዩ። ኣይ፣ ዋላ ሓንቲ። እቲ ዝዓበየ ፍቕሪ እዩ፣ ፍቕሪ። ኣብዚ ከምዚ ምስ በጻሕና ነይራ። ብቴሌፎን ትራኸቡ ዶ? ብኣድራሻ ደብዳበ ትጸሓፉ ዶ? በየን ክንረኽባ? ንሳ ትዝክረና ትኸውን። ብምንታይ ግን? በየን ክትረኽበና? ብምንታይ ንረኽባ? እንጂ እዛ ጓለይ ንክትረኽበኒ፣ ንዓኣ ገጻ ንክርኢ ኣለኹ ክትብለኒ እየ ጥራሕ እተን ክሪኣ፣ ድምጻ ክሰምዖ። ኣበይ ኣላ ክበሃል? ኣበይ ኣላ? ኣሜሪካ። ኣሜሪካ። ኣሜሪካ ኣላ፣ ምሽ? ሰብ ሰሚዐ፣ ኣነ ኣሜሪካ ኣላ እዮም ዝብሉ። ብፍቕሪ ተዝኾንና፣ ምስ ተበጻጻሕና፣ ምስ ኣበልና፣ ጽቡቕ እኳ እዩ ነይሩ ብፍቕሪ። ግን ኣይተገበረን። ኣይተገበረን ኪዳነ። እዚ እዩ። 26 ዓመት ካብ ትፈላለዩ፣ ምሽ? 26 ዓመት። ተስፋይ፣ ብምንታይ ትመሓዳደር ሕጂ? እቲ ትነብሮ ዘለኻ ናብራስ እንታይ ጌርካ ትነብር? ኣብዚ ደረጃ ሕጂ ኣሪግካ፣ ደኺምካ፣ ናብራ እውን ቁሩብ ኣሰኒፉካ። ኣብዚ ሰዓት እዚ እንታይ ጌርካ ትመሓዳደር? ኣነ ናይ ጉልበት ስራሕ እሰርሕ። መቸም ንሰብ ሃበኒ ኣይትብሎን ኢኻ። ብጉልበተይ ሰሪሐ ይነብር ኣለኹ። ማካይና ይሓጽብ። ኣብዚኣ እንዳ ወዲ ኣሚር እንዳ ሻሂ ኣብኣ ኮይነ ይሓጽብ ናቱ። ኣብኣ ዝረኣዩኒ ኸዓ ንሃና በዛ ኣንጎሎ ኣላ ዓማዊል ኣለውኒ ኖ። ማለትስ ተሓጒሰ እዮም ዝጽውዑኒ፣ ንዓ ሕጸበልና ኢሉኒ ይሓጽበሎም። ኣብ ሳልስቲ ሳልስቲ ኸዓ ይነግፈሎም። በዚ ከምዚ ገይረ ይናበር። እቲ ዝያዳ ሞእሸይ ገይሮም ይህቡኒ። ወዲ ኣሚር ከኣ ዘመስግኖ ከኣ ሓጺበስ የቑርሰኒ ከማን። ኣማኑኤል፣ ኣማኑኤል። ቤት ቁርሲ ኣሚር። ኣሚር ይሕግዘኒ ዝኾነ ነገር። ሽግርካ ዝፈልጦ እዩ። ሽግረይ ይፈልጦ እዩ፣ ብጣዕሚ ብኣይ ክሳይ እዩ። ካብቲ ዝኽፈሎስ ዝያዳ እዩ ዝህበኒ፣ ሓጋዚ እዩ። በብተራ ሕጂ መልእኽቲ ናብ ሊልያ እንታይ ከተመሓላልፉ ትደልዩ? ኣነ ርግጸኛ እየ ኣጋጣሚ እዚ መደብ እዚ ትርእዮ ክትህሉ፣ ትርእዮ ትኸውን እያ እውን። ንሳ ተዘይረኣየቶ ኣዜብ ኣዲኣ ትርእዮ ትህሉ። ንሳ ዋላ ኣዜብ ተዘይረኣየቶ እውን ብዙሕ ተዓዛቢ እሞ ኣብ ኣሜሪካ ዝፈልጥዋ ንሊልያንን ንኣዜብን ከም ዝነግርዎን ርግጸኛ እየ። ኣይ ሆፕ ድማ ኣነ ተስፋ እገብር በዛ ኣጋጣሚ እዚኣ ምስ ሊልያን ጓልኩም ክትራኸቡ። ናብ ሊልያ እንታይ መልእኽቲ ተመሓላልፉ በብተራ? እስኪ ምጽለል ሓብተይ። ሊልያና፣ ሊሊ ኪሮስ ተኽለሃይማኖት፣ ጓለይ መዓረይ፣ ኣነ ዝደሊ ናትኪ ጽቡቕ፣ ብደሓን ጸኒሕኪ፣ ውላድኪ ወሊድኪ፣ ድምጽኽን ከየጥፋእኽን ክረኽባ፣ ንጓለይ ክረኽባ፣ ቅዱስ ፍቓድክን ክኸውን ይምነ ኣነ። ድምጽኺ ክሰምዕ ደሊ ኣለኹ። ድምጽኺ እንድሕር ሰሚዐዮ፣ ጽቡቕኪ ናትኪ እንድሕር ርእየዮ፣ በቃ ኣሲለ፣ ካልእ ካባኺ ዝደልዮ ነገር የለን። ሊሊ ጓለይ፣ ንሳ ጥራሕ ትብል። ኣዜብ ከኣ ልቢ ሃብኪ። ሕማቕ ስለ ዘይገበርኩ፣ ስለ ዘዕበኹዋ፣ ልቢ ሃብኪ። ኣዜብ ኣፈወርቂ። ተስፋይ። እወ፣ ኣነ ዘተሓላልፎ መልእኽቲ ብጥዕና፣ ብሰላም ንክትጸንሐለይ እየ ዝደሊ፣ ዓይና ንክሪኣ እየ ዝደሊ። ኣነ እዚኣ ጓለይ ካብኣ ዝደልዮ የብለይን። ውላዳ ከምቲ ዘዕበኽዎስ ክትዝክረኒ፣ ባባ ክትብለኒ እየ ዝደሊ። እቲ ሽመይ ከተልዕሎ እየ ዝደሊ። ዝገርመካ፣ ኣነ ብጽቡቕ፣ ዋላ ኣዲኣ እውን ጥዕና ይሃባ እየ ዝብል፣ ዋላ ሓንቲ ባእሲ የብለይ፣ ክሳይ የብለይ። ግን እቲ ዘይምድዋል፣ ኣቦኺ ተስፋይ፣ ኣነ ደልየ የብለይ። ግን እቲ ጥዕና ውላዳ ክርኢ፣ እቲ ጎቢዛቶ ብንእስነታ ዝነበረት፣ ሕጂ ጎቢዛ ክሪኣ ከለኹ፣ እቲ ቃል ናይ ቴሌፎን ንክሰምዕ ጥራሕ እየ ዝደሊ። ካብኣ ዝጽበዮ ጉዳይ የብለይን ኣነ። ተመስገን ፈጣሪ። እቲ ኣዲኣ ኸኣ ጥዕና ሃባ፣ ብሰላም የራኽበና። ሓንቲ። እቲ ጻማ ዝብለካ ዘለኹ እኮ ብገንዘብ ገለ ዘይትመን እኮ እዩ። እዚ ልዕሊ ገንዘብ እኮ እዩ። ንዓታ ድምፂ እንድሕር ሰሚዖም እዞም ሰብ እንታይ ኣድልዮም እዩ ገንዘብ? ገንዘብ ተደል ነይሮም ከዓ እሞ ካሊእ እዩ ነይሩ። እዚ ግን ልክዕ ከም ውላድካ ትዓቢ ነይራ ቆልዓስ ቤተሰብ መፂኦም እዚኣ ጓልና ክንወስዳ ኢና ክበሃል ከሎስ ኣዝዩ ከቢድ እዩ። እዚኣ ናይ ሊልያን መብልዒት እያ ነይራ። ኣብዚኣ ሱቆ ገብረላ፣ ኣብዚኣ ሚኒስትሮ ንገብረላ። እዚኣ ኸዓ ናይ ማይ መስተይ ነይራ፣ ናይ እዚኣ ጓለይ። ናይ ካቴድራል። እዋ። መስተይት ቦርሳ ስኢን። እዚኣ ናይ ማይ መስተይት እያ። ናይ ማይ መስተይ። ካቴድራል። እዋ። እታ ቦርሳ ስኢንያ እምበር ኣሎ። ዋላ እታ ባምቡላ እውን ኣላ ስኢንያ። እታ ባምቡላ ሒዛታ ቆልዓ ዘበለታ ስኢንያ። ሕጂ ካብዚኣ ስብቆ ትበልዕ፣ ኣብዚኣ ከዓ ዝኾነ ክልተ ዓይነት ተኮይና ነዚኣ ምዚኣ። ባምቡላ መዘከርታ ኩሉ ናይ ሊሊ። እዋ፣ ንብረታ እንድያ እዚኣ። ንብረታ እያ። መስተይታ እያ። ቦርሳ ኣላታ፣ ወረቀት ቦርሳ ስኢንያ። ዋላ ክሰደላ እያ ከማን። ሊልያን፣ ቀንዲ በዓልቲ ጉዳይ ንስኺ እንዲኺ፣ ካልኣይቲ ድማ ኣዜብ ኣዲኣ። ሊልያን፣ መጀመርታ ሰማይን ምድርን ዝፈጠረ ፈጣሪ ብጥዕናኽን ብህይወትክን ክትህልው ተስፋ እገብር። ቀጺለ፣ እዞም ስድራ እዚኦም ከምዚ ትሰሚዖም ዘለኺ ሰብ ዝገበሩ ሰባት እዮም። ጸባ ንዘስተየካ ማይ ኣይክላእን እዩ። ዋላ ሓንቲ ኣይንደልን ኢና እዮም ዝብሉኺ ዘለዉ። ብቴሌፎን ድምፅኺ ጥራሕ ክሰምዑ። ሓንትስ ናይ ሊልያን ድምፂ ንስማዕ እምበር ብድሕሪኡ ሞት ከም ኣዳም። ሊልያን ካባኺ ኣይደልዩን እዮም። ብርግጽ ናብራን ዕድመን ቁሩብ የሰንፎም ኣሎ። ስለዚ ድምፅኺ ኣስምዕዮም። ቴሌፎኖም ክገልጸልኪ 07 15 13 75። ተስፋይ ገረመስቀል ተቐዳዳማይ ናይ ሽግለታ እዩ ነይሩ፣ ምስ በዓል ሰላም ቢኒ ካራሜለ። ሕጂ ዕድመን መናባብሮን ቁሩብ የሰንፎም ኣሎ። ዝኾነ ነዚ መደብ እዚ ትከታተል ዘለኻ ክንሕግዞም ኢና። ክትሕግዝዎም ትደልዩ ሰባት በዛ ዝብለኩም ዘለኹ ቴሌፎን 15 13 75 ደዊልኩም ክትረኽብዎም ትኽእሉ ኢኹም። ኣብ ታሕቲ እውን እታ ቴሌፎን ክንጽሕፋ ኢና። ክቡራት ተኸታተልቲ ናይዚ መደብ፣ ጸባ ዘስትየ ዶ ማይ ይኽላእ ኢለ ናተይ። እዞም ስድራ እዚ ልክዕ ከምኡ ዓይነት ክስታይ ኣጓኒፍዎም ዘሎ። ኣዳልየልኩም ዝነበርኩ መደብ ብዝመስል የቐንየለይ። ትዕግስቲ ጌርኩም ክሳብ ሕጂ ምሳይ ዝጸናሕኩም። ኣብ ካልእ መደብ ብሰላም ንራኸበና። ኪዳነ ግርማይ ካብ ገዛ ብርሃኑ።